ሰላም ሰላም ደቂ ዓበይትዋ፣ ሃመለኻትኩም። ሎማዓንቲ ንሰርሖ ኤክሰርሳይዝ ድማ ብኢድካ ንምኻድ ዘኽእለና ኤክሰርሳይዝ፣ እንታይ ዓይነት ኤክሰርሳይዝ ከም ንሰርሕ ኢና ክንሰርሕ ሎማዓንቲ። ካብ መጀመርታ ክሳብ መወዳእታ ድማ ብደንቢ ጌርኩም ተኸታተሉ ኢኹም፣ ተኸታተላን ኢኽን ክትሰርሓ ዝደለኽን ማለት እዩ። ካብኡ ግን ቅድሚያ ለኣኽር እየ ሰሪሐስ እግረይ ተገምየ፣ ለኣኽር እየ ሰሪሐስ ክሳደይ ባ፣ ርእሰይ ባ፣ ዓይነይ ባ፣ ኢደይ ባ፣ ድንግለይ ባ ከይትብላ ኢኽን ሓደራ፣ ሓደራ። ብፍላይ ኣትን ድንግለይ ጠፊኣ ላበልክን መመኽነይታት ተማረራ ሰባት፣ ተማረራ ኣንሽቲ፣ ኣጓላት እኳ ከምኡ የብላ፣ ኣንሽቲ ኣለኽን ከምኡ ትብላ፣ ሓደ ሓደ ኣንሽቲ ኣለኽን። ክሰርሕ ነይረ ድንግለይ፣ ክሰርሕ ነይረ፣ ዋ፣ ክሰሪሐስ ድንግለይ ጠፊኣ ትብላ ኣንሽቲ ማለት እዩ። ስለ ማርያም ድንግልክን እናናፈቕክን ኣድኽን ከምኡ ትብላ፣ ኣይዞኽን ከምኡ ይትበላ፣ ኣይትናፍቓ ኣብኣይ። ብዝኾነ ሎማዓንቲ ንሰርሖ ድማ ብዛዕባ ብኢድካ ከመይ ዓይነት ልምምድ ሃም ንገብር እዩ እሞ፣ ያው ብመጀመርታ እንድሕር ተኣሽሙ ኮይንና፣ ኢድና ዝኾነ ተኣሽሙ መግመይቲ ወይ ዝኾነ ጸገም ክህልዎ የብሉ ማለት እዩ። ዳሕራይ ቅድሚ ናብ ዝኾነ ዓይነት ኤክሰርሳይዝ ምእታውና ድማ ሰውነትና ሓደ 15 ደቂቃ ዝኾን ወይ 20 ደቂቃ ዝኾን ዋርም ኣፕ ንገብሮ እኒኤና ማለት እዩ፣ ነማምቖ እኒኤና። ከምኡ እንድሕር ኮይኑ ላብ ዝኾነ ይኹን ኣንፈት ሰውነትና ንዓጻጽፎ ምንም ዓይነት ጸገም ኣይፈጥረልና እዩ። እና የሕዋተይ ማዓረይ፣ እዛ ንሪኣ ዘለና ብመጀመርታ እንድሕር ካብ መጀመርታና ኮይኑ ላብ መንደቕ ተጸጊዕና ኢድና ክንደይናይ ዝኣክል ሙሉእ ሰውነትና ኣብ ኢድና ሚዛን ሰውነት ከም ዝሓዘና ከም ልኽእሎ ንምፍላጥ ኣብ መንደቕ ብቕድሚቲ ብድሕሪቲ ኮይንና ኣብ መንደቕ ተጸጊዕና ነዋሳውሶ ማለት እዩ። ብድሕሪ እዚ ድማ፣ ብድሕሪ እዚ ብዙሕ ልምምድ ከዓ ቀስ እናበልና፣ ቀስ እናበልና ካብ መንደቕ ፈንተት ክንብል ንሞክር ማለት እዩ። ብደንቢ ሒቐና ክንደይናይ ዝኣክል ጠንኪሮ ኣሎ፣ ኢድና ድማ ክንደይናይ ዝኣክል ተሸኪምዎ ኣሎ ምስ ፈለጥና ድማ ልበይኑና ፈንተት ክንብል ሞኪርና ንንቀሳቐስ ማለት እዩ። ከምዛ ትሪኣ ኣለኽን ብደንቢ ጌርኽን፣ ከምኣ ጌርኽን ተለማሚድኽን፣ ብሓደ ግዜ ይኾነይ፣ ብሓደ ግዜ ይኾንክን ክትኽእሎ ትኽእላ፣ ቀስ እናበልካ እዩ ማለት እዩ። ሓደ ስራሕ ሲ ብሓንቲ ግዜ ሞኪርካ ይኾንካ ይትኽእሎ፣ ብድሕሪ ብዙሕ ድግግም ኢኻ ክትኽእሎ ትኽእልና። ብደንቢ ጌርኽን ደጋጊምኽን፣ ቢያንስ ብተኸታታሊ ከምኡ ተሰሪሕኽን ኣብ ቀረባ ግዜ፣ ኣብ ቀረባ ሰዓት ብደንቢ ጌርኽን ክትለምዶ ትኽእላ ኢኽን። ሞኪርክን ሰሪሕኽን ልኸኣልክንኦ ንገራኒ ኢኽን ኣብ ኮሜንት። ሞከርክን ከዓ ኣጆኽን ሞክራ፣ ኣይትፍርሓ፣ ፈራሓት ኣይትኹና። ብቻ ብጥንቃቐ ስርሓ ኢኽን ማለት እዩ። ከምዚ ዝበልኩኽን መረረት ምናምን ምቕራብ ከይትለምዳ ኢኽን፣ ከይተቕርባለ ኢኽን ለ። ብቻ ግን ስርሓ።